ድምጽ ህዝቢ ድምጽ ትግራይ ድምጽ እምነት ፍኖተ ብርሃን ድምጽ ህዝቢ ድምጽ ትግራይ በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ ዴማስ ሀደገኒ ወአፍቆሮ ለዝንቱ ዓለም እቲ ንምንታይ ተሳድደኒ ዝብሎ ንምንታይ ዝብሎ ዝነበረ ምእንቲ ተሳድዶ ዝነበረ ህዝቢ ሕይን ባዕሉ ቤዛ ክኸውን ተስአ ሃርያት ቦታትና በቲ አምላኽ ዝሃቦም ጸጋ ክሓልፈለው ንቅዱስ ጳውሎስ ብጽላለቶም ከይቀረ ድውያን ይፍውስ ነይሮም ብጽላለቶም ከይቀረ ሕሙማን ይፍውስ ነይሮም لهم بصلالوتنا قالنا قرهوا مفواس قري لومي زغل مكراس قاي زقبل زلو نسيخن محازتو من تخبر رسو ما يكونن لتصوعوا عن وانجل عقلقلوتي سب كل الشخم غيغون بعلو سريح يخبلع نفي يخبلع زي فقد كان يسيسي كسرح زي دلن دحر دعاء عليو عيبنا بدلنا انت خوينا نبهالو زلنا سب زبلو زلو حق انت خوينو نسحاير لينا ايو نگر ግን ዕለት ዘጭ እንቀንዝ ነበረ ናይ አብያተ ክርስቲያናት ጉዳዩ አታ ህዝበ ይስማ አቱም ሊቃውንት ስሙ አንቱም ካህናት ስሙ ኩልና እስክን ስማዓዮ ናይቲ ህዝቢዩ ናይቲ በአምልኮ ባይድ ዝወደቀ ናይቲ አብ ኃጢአት ዝተዘፈቀ ናይቲ ገና ናብ ብርሃን ዘይወፀ ብጸልማት ኃጢአት ናይ ዝርመስመስ ነበረ ህዝብና ራይ ናይ ጉዳይ ዘይጭንቀን ዘሎ እምበር ናተይ መውቃዕትን ናተይ መግረፍትንስ ኢምንቲ እዩ ለምውን ብዙሓት ደማሳት ንወንጌል ምስተፀውዕና እንድድሕሪ ዝወደቅና ተልእኾና ረሲዕና ኣብ ዓለም ዝኣተና فقر حزب تيكونس ليتن قترن نبعلتنا طقمي نرمسمس صقاق እግዚአብሔር ገዲፍና ተልኾና ዘንጊዕና አብያተ ክርስቲያናትና ምእመናን ሰአን ጓሳይን ሰአን ሐላውን ሰአን መምህርን አደዳ ተኋሉ መናፍቃን አደዳ ተኋሉ ናይ ዓለም ሀብቲ ማሪኹና ለሊ ዓለማውያን ክንከውን ንጽዕር ዘለና ብዙሓት ደማሳትን የናይና ዓለም ኃጢአቱ ይኸም ዝገብረካ ደረቅ ልብ እንደረለይኳ ሃንካስ ልብ እንተለይኳ ኣብ ክንድን ሰዓታቹ ጥፋትካ ክንገረካ ከሎ ሐቂ ይልካ ክንድና ምን ሰዓት ምለስ ናይኮ ይዛረባ ዘለባ ሰላም አይብለካ ኣብ አውደ መረት ክነምር ከለና ስለ ሊብነት ተምህርና አውዱ ውስጥ ዘለው ለያቡ ይጭነው ስለ ነገር ክንዛረብ ከለና ልከና አቶም ይመስሉ ግስላ ሆይነው ምስሱ لم ون ديماس قديفن نخبر كله لوم خندي ديماسات بعلم لنا نايت مال يهودا بثلاثة قرشي نقويتها الشتاء نعود راي كنا نايلوم يهوداس لእግዚአብሔር አምላክና نملخو نفرحو نملخو ندك سبات كانت አይና هنغورم تلكم كا ندك سبات كعدማ نخبرم اصرف لهم بر انا را وارد لهم بر انا را مكرا قبل لهم بر انا را ولاد لام يغور نبر قال እግዚአብሔር ግን ይሰርን ሐቅ ግን ይሰርን ሐቅ ግን ይድፈንን من تحق تقالس حق نጻህተው ጸካያ ሐቅ ነጻነት ሰው ጸካያ بيك حقي ነጻነት ባህል ነገር የለም ناب حدا نعسل تيموثاوساويان ناب حدا عسلو ديمساويان جن على مفكرهم ناي دقنا دمص كاكوينايو ناي حزبنا دمص كاكوينايو ننسها خم بيتروس كنملس لا يقبن نمبر تا بيتروس نلعلمني خالو ما يتوكسن تبل ابا سلامات تا بيتروس مني خانسخا አይቱ ቀሰን ግጥብል ካናጥራ ይኮናን አባሳጥራ ይኮናን
ممنان كل سبز أبزي زي ملكته يلن سلازي كل مبزحته حزبنا كل تاب وانجيل ندحروص إخا تاب بيت كريستيان ندحريكا تاب حق ندحريكا نسخان معلخا نايزا زمن زي أدماس تخون لخا بسم الله وولد ومنفس قدوس أحدو أملاك زلعالم سلاسي ديماس هادغني وأفكرو لزنتو عالم كوراتن حزب እግዚአብሔር أبرحوقن أبقربان كوينكم نزي منفساوي بروغرام تسعبو تكاتاتلو بملوخم لالخلون قدم خلون تخل زكالو أملاخنا እግዚአብሔር بسلامن بتعنا نحليو لمون كم تمالي بسلامن بتعنا نحليو بزر اسم الاختزيو حبيرنا خنصنح كمخرنا خقسصنا كمهرنا سلازدالونا خبرن مسغانان نعو يخوننا بلكو ملو خرنعات عالم نتنبرون زلخون وقناتون اتوهابي سلام اتي ابو زل عالم زخونا املاخنا እግዚአብሔር ابز زلخون وخف العالم بسلامن بتعنا نحلوكم قدوس فقادو يخونلنا كوراتن حزب እግዚአብሔር نهو بزحيز تقسكو تقسي برهان عالم قدوس باولوس نمنفساوي ودو نتيمتيوس كابز صحافلو كتابو وسدنا ايو حيل قال يمو ازيو ابكالاي ناب تيمتيوس صحافو مراف 4 تفقدت شعات 10 زلو حيل قال مبغس غيرنا حبيرنا خنصنحنا حبيرنا قالو خنمهارينا مو تغلاص مستير وهاب طبب እግዚአብሔር መንፈስ ቅዱስ ለሁሉና አንገልጸልና ቅዱስ ፈቃዱ ይሆነልና አብዝ ቃል እዚሁ ዴማስ ሃደገኒ ወአፍቀሮ ለዝንቱ ዓለም ዘይእዜ ወሆረ ተሰሎንቄ ዝብል ቃል መበገሲኡ ዝኸውን ኣብ ቁጽር 9 አስተፋጥን ትምጻ ሐብዬ ፍጡነ ዝብል መበገሲ እዩ ዘርየና ሞ ዚና ብትግርኛ ኸንምልሶ ኸለና ጢሞቴዎስ ቀልጢፍካ ናባይ ምጻ ምክንያቱ ዴማስ ነዛ ዓለም እዚኣ ፈትዩ ሓዲጉኒ ናብ ተሰሎንቄ ስለዝኸደ ጢሞቴዎስ ቀልጢፍካ ምጻለይ ይብል ازيو نتي ازيو زفتو نتي ودي نابلز معدو نتي منفساوي ودو ببؤ غريكاوي بديو دما اسرائيلاوي جوشاوي ويم اسرائيلاوي نزخونه بمنفس قدوس حاصينو حانيصو نزعبيون ودو نتيمتيوس زقربلو مصواعتاي نابز مسطير زيو طليقنا قدم متاونا كلتا نجار كنا العلي جبأناي مجمرتا إذا ما سوعتا زغرب زلوا قدوس باولوس بزملكت حصر بزبالة ملكعو منقع انت عم بزحتنا دحرب عيتا قدوس باولوس نفلت انت خناون دقاقي منا ناي باولوس دحرب عيتا خنا العلك لنا ذهبنا تمرت سلازلو ذهبنا تبعات سلازلو ذهبنا منفساوي مورال سلازلو ذهبنا ناي من قد حقي خنسعل زوقعنا بصح ነገር ታው ቅዱስ ጳውሎስ ንመሃር ስለዝኾና ህይወቱን አና መጽሐፍ ስለዝኾነ ንሱውን ከም ዝበለና አነን ክርስቶስ ከም ዝመሰልክዎ ንስኻትኩም እውን ንዓይ ምሰሉ ይልናለሞ እቲ ናይ ቅዱስ ጳውሎስ ድሕሪ ባይታ ምርአይ ሕጽር ብዝበለ ወሳናይ ብርሃነ ዓለም ቅዱስ ጳውሎስ ዝብል ስያሜ ቅድመ መቅባሉ ቅዱስ ጳውሎስ ተባሂሉ ቅድመ መጽውዑ ሳውል ተባሂሉ ዝፍለጥ ዝነበረ ካፍቶም ዓበይቲ ምሁራን ዝተባሃሉ እስራኤላውያን ኣብ እግሪ ገማልያል ዝተባሃለ ሊቅ ዝተማሃረ
ሕገ ኦሪትን ስርዓተ ኦሪትን ጠንቂቁ ዝፈልጥ መፍላጥ ጥራይ ከይኮነውን ሕገ አምላኹ ንእግዚአብሔር ካብ ማዕሙቕ ልቡ ብሓቂ ኣሚኑ ነቲ እግዚአብሔር ክንፍጽሞ ወይ ክፍጽሞ ዝኣዘዞ ንምፍጻምን ንምትግባርን ለይትን ቀትርን ዝተግህ ዝነበረ ሰቢ ወይም ምሁር እዩ ሳውል ብዝነበረሉ ዘመን ምንም እንኳ ሳውል በኦሪት ዝተነገረሉ በነቢያት ዝተመስከረሉ ወይ በነቢያት ዝተነገረሉ ወይም ኦሪት ዝመስከረትሉ ኦሪት ዝተናገረትሉ ነቢያት ዝመስከሩሉ መሲሕ ከም ዝውለድ ዋላኳ ዝፈልጥ ዘንቦ እንተነበረ እኳ እቲ ትንቢተ ነቢያት ተፈጺሙ ወይ ከዓ እግዚአብሔር በቃሉ ባዕሉ ኣቀዲሙ ኣብ ኦሪት ዘፍጥረት ከም ነንቦ ታብ ምዕራፍ 3 ፍቅዲ 15 ዝተዛረቦ እቲ ኺዳን ኣምላኽ እቲ ታፍቶም ሰለስተ ስሉስ ቅዱስ አካላዊ ቃል እግዚአብሔር ወልድ መሲሕ ናብ ዓለም ከም ዝመጽእ ብነቢያት ተዛረቡን ትንቢት ከም ዝፍጸም በተስፋ ዝሕሉ እኳ እንተነበረ እቲ መሲሕ ከም ተወሊዱ ኣብ ኢየሩሳሌም እናተመላለሰ ከምር ከሎ ግን እሱ ተኣመናዊ መሲሕ ምዃኑ ግን ቅዱስ ጳውሎስ ወይ ደሞ ሳውል አይተረዳን ነይሩ። ትንቢት ከም ዝተፈጸመት ስዋኤ ተቆጸረ ስዋኤ ከም ኸለ ትንቢተ ነቢያት ከም ዝተፈጸመ እቲ ኢሳይያስ ናሁ ድንግል ትጸንስ ወትወልድ ወልደ ተባሂሉ ዝተጻሓፎ ዝተናገሮ ኣብ ምዕራፍ ትንቢተ ኢሳይያስ 7:14 ከምኡውን ትንቢተ ኢሳይያስ ምዕራፍ 9 ዘሎ ካብ ቁጽሪ 1 ክሳብ 6 ኣብ ጽላል ሞት ዝነብሩ ብርሃን ወጸሎም ዝተባሃለ ወይ ድማ ቁጥሪ 16 ኣብ ቁጥሪ 6 ድማ ሕፃን ተወልደ ለና ወልድ ተወህበ ለና ተባሂሉ ዝተነገረሉ ወይም ድማ ብኻሊእ ገጽ እውን እንትኾነ በትሪ ትወጽእ ምስር ወእሴይ ተባሂሉ ኣብ ትንቢተ ነቢያት ኣብ ትንቢተ ኢሳይያስ ዝተነገረሉ ምዕራፍ 11 ከምኡውን ከዓ ድማ ለሊሉ እውን እቲ መሲሕ ኣብ ዝውለደሉ ግዜ ዓይንቶም ዝዓወሩ ከም ዝበርህሎም ሓንካሳት ከም ዝረትዑ ጽሙማን ሕሙማን ከም ዝፍወሱ እስራን ከም ዝፍትሑ ሕሪት ዕለት ሕሪት ከም ትመጽእ ዝንገር ዝነበረት ትንቢት ተፈጺሙስ ድንግል ጸኒሳ ብድንግልና ወሊዳ መሲሕ ኣብ ኢየሩሳሌም ከም ዝተወለደ ግን እርግጸኛ ኣይነበረን ኣይተቐበለን እውን ነይሩ። እምበኣር ሽዑ እዩ ጌታና መድኃኒና ኢየሱስ ክርስቶስ 30 ዓመት ኣብ ኢየሩሳሌም እናተመላለሰ ጸኒሑ እንደገና ድማ ለ3 ዓመት ወንጌል መንግስተ ሰማያት እናሰበኸ ጸኒሑ ትንቢቱን መፈጻም በፈቃዱ ንሞትና ክስዕር በፈቃዱ ኣብ መስቀል ተሰቂሉ ሞይትልና ንሞትና ስዕር ምስተሰልና ነቶም ዝሓረዮም ኣቦታትና ንሐዋርያቱ እውን ሙሉ ስልጣን ሂቡ ድሕሪ ትንሳኤውን 40 መዓልትን 40 ለይትን ኣምሂሩ ናብ ሰማይ ዓሪጉ በመል 50 መዓልቲ በቲ ትንቢት ነቢያት መንፈስ ቅዱስ ናብ ሐዋርያት ወሪድሎም ተቐቢሎም እቲ መሰኻኽር ጎይታ ኢየሱስ ክርስቶስ ኮይኖም ኣብ ዝንቀሳቐስሉ ዝነበሩ ጊዜ እሞ በአይሁዳውያን በካህናት አይሁድ በሊቃነ ካህናት አይሁድ በፈሪሳውያን በጸሐፍትን ፈሪሳውያንን ተቃውሞ አብዝገጥሞም ዝነበረ አብዝህደኑሉ ዝነበረ ጊዜ ሳውል እውን ሓደ ኣዝዩ ተቃዋሚ ክርስቶስ ዝነበረ ሰዓብቲ ክርስቶስ ኣብዚ ወዓልዎ ኸይሓድሩ ኣብዚ ሓደርዎ ኸይውዕሉ ኃይሉ ተጠቂሙ በቅንዓቱ ናምላኹ ዝነበረ ቅንዓት ተበጊሱ ክርስቲያን ዝብቀል ዝነበረ ዘሳድድ ዝነበረ መሳደድ እዩ። ህዝቢ እግዚአብሔር ልበነበል ትማሊ ኣብ ካሊእ ዓለም ሸፋቱ ዝነበሩ የቀረደው ቅዱስ ጳውሎስ እቲ ናምላኹ ቀናኢ ዝነበረ ይቅረሞ ትማሊ ዓመፀኛታትን ቀተልትን አሳደድትን ዝነበሩ ብዘይ ምፍላጦም ትማሊ ኣብ ኃጢአት ወዲቆም አግብርት ኃጢአት ዝነበሩ ትማሊ እንድሕር ደኣ እግዚአብሔር ብተኣምራቱን ተጸዊዕዎም ቶም ትማሊ ንፈልጦም መሳደድቲ ቶም ትማሊ ንፈልጦም ኃጢአተኛታት ኢልና ብዓይንና ንሪኦም እንድሕር ደኣ ፍቃድ ኣምላኽ እግዚአብሔር ክጉብንዮም ከሎ ትናይ ትማልነቶም ተረሲዑ ናብ ሓድሽ ምዕራፍ ከም ዝተጋገሩ ክርኢ ይግባእ። ናይ ሳውል ታሪክ ዘይ
ሳውል እምበኣር ታፍቶም ጸሐፍትን ፈሪሳውያንን ንህዝበ እግዚአብሔር ንሰዓብቲ ጎይታ ክርስቶስ ከሳድድ ስልጣን ተቀቢሉ ወረቀት ፍቃድ ሂቦም ዝደለዮን ከአስር ዝደለዮን ከወቃ ተቀቢሉ ደማስቆ ኣብዝ በጽሕሉ ጊዜ እምበኣር እዩ ሳውል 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 ولمنت تسددني أتا ساول نمنت أخات الساددن زنيخا ساول ساول نمنت أخات قفعني خا نمنت أخ عرفت خلي خان زنيخا نمنت أخات الساقين نمنت أخات الساددن زنيخا زبل دمس سمعه مجمريا جن ناس أبراق برهان مسيوك لتينتو مسدفنو نام مريت مسودقة ساول زدمس زي سمعي زبلنا قبر هاريات نهاريات قبر لؤكان ويم قبر هاريات معرف شعاتر أسرار حادن زلو تاريخو بزقبات تنتين والله مبار شعيو وقويتان السخامني خا زبالة تسادد النزل خما أنا بعل نازريت هاوي أنا إيسوسية والله دي أبشري مسك نزي عالسادادز نبرة نزي خريستيان عبزو علوه زي يوعلو زي يحضرهم أبز حضروا يوعلوم زنبرة مساددن قتالن أقتالن زنبرة أبناء استيفانوس لكرياقون استيفانوس كقتل كله بإيمان خجفلق كله ساول ينيرو نايتهم قتلتي كداونتهم النبرتهم زحلو زنبرة سبي لببالو زيابهير كصوغو عنا خلو لومي أبزا زهلنا نحلو أبزهلنا نحلو نايتمال هيوتنا እግዚአብሔር ቀይር ዝኽል አምላኽ እዩ ወይታ ቀይረልና ይኽእል ሳውል ናይልቡውን ቅንዓት አምላኽ ዝነበረ ዳምበር ዝኹሉ ዝገብሮ ዝነበረ ንኽብር እግዚአብሔር ይሉ ዳምበር ንኽብር ልእሱ ግን አይነበረ ቅንዓት አምላኽ ስለ ዝነበረ ባርሽዩ ተገለጸሉ አይኑ ምስተዓወረ ናማና ሐናንያ ናዝባል ከይት ተገይሩ ታው እንደሐርዩ እግዚአብሔር ኢየሱስ ክርስቶስ ነቲህ አብ ሕልሚ መጸካሎት መሳደድ ዝነበረ ሳውልና ወኻሊ ኸይሎ ተቀበሎ አምኖ ወይም ደሞ ኦሬዲ ነገር የለሁ እሱ ስመይ ክጸውር ይሞ ተቀቢልካ አጥምቆ ተቀቢልካ ከይተጠራጠርካ ተቀበሎን እሱ ሳውል ይመጸሎ ይዝወሎ እግዚአብሔር ይመስገን لببال እግዚአብሔር ህዝብ እግዚአብሔር ሳውል እናተው መርሐ እናተው ጎተ ይዝኸደ ከይዱ ድሕሪ ግን አይኑ ተሰዊሩ ዝነበረ ከም ዓለባ ሳርየት ታብ አይኑ ዝነበረ ናይ ውሽጥ ናይ ደገ ዝነበረ ከሊልዎ ዝነበረ አይኑውን በርሃሉ ግን ናይ ጳውሎስ አይን ጥራይ ኮነን በሪሁ ስጋዊ አይኑ ጥራይ ምስነ ጸብራ ፀሐይ ዝረዘሎ አይኑ ጥራይ ከይኮነ ዝበርሃሉ ናይ ውሽጥ አይኑውን በርሃሉ ናይ ውሽጥ አይንትኩም ይብርሃልኩም ወገናተይ ናይ ውሽጥ አይንትና አንተ ዘይበሪሁ ናይ ውሽጥ ዛና እንድሕር ዘይተኸፊቱ ናይ ደገ ዛና ስለዝተኸፈተ ናይ ደገ አይንትና ስለዝረአየ እዚሁ ብቁዕ ይገብረና ሓደ ጊዜ ዛና ተኸፊቱና ሃለወ አይንትና እናረኤ ውስጥና እንድሕር ዕውር ኮይኑ ውስጥና እንድሕር ጸሚሙ ሓደጋዩ ነዚውን እዩ ጎይታና ኢየሱስ ክርስቶስ በነቢያቱን ከምስተነገረ ትንቢት ኢሳይያስ ዝህዝብ እዚሁ ዝሬዝ መስል ግን ዘይርኢ ዘስተውል ዝመስል ዘየስተውል እናተባሃለ ዝተነገረሉ ጎይታናውን አንቱም ዕውራን አንቱም ጽሙማን እናበለ ክዘልፍ ከሎ ናይ እዛን ዘይምስማዕን ናይ ዕይንት ዘይምርአይንተ ይኮነስ ናይ ውሽጥ ዕይንትና ናይ ውሽጥ እዛናን ክድፈን ከለዩ ነዚውን እዩ ሊቁ ሃበነ እግዚኦ አዕይንተ አእምሮ ወትረሻ ከይርአያ ወወይታን ናይ ፍልጠት ናይ አእምሮ ዕይንትና ሃበና ዕይንታ ህበና ወትረና ኩሉ ጊዜ ኩሉ ሰዓት ናዓኻ ክሪኣ ናባኻ ኽጥምታ ናይ እውቀት ዕይንቲ ናይ ፍልጠት ዕይንቲ ናይ መስተውዕል ዕይንቲ ንዓኻ ንኽሪኣ ኩሉ ጊዜ ብዘይ ምቁራፅ ናባኻ ንኽጥምታ ሃበነ እግዚኦ አዕይንተ አእምሮ ናይ መስተውዕል አእምሮ ሃበን ዋይዛነ ነሂ ቃለ
زبهاتيتك يسمع إذا ون كفتن مناتك قال ترى يسمع نا عالم جهود نا عالم جاجاتا نا عالم حتيات نا عالم كفات نا عالم تنكل أيكون عينتنا ون عالم نجر كيريا إذا ون حماق نجر كيسمع إذا ون كفتلنا يبل سلذي وشتي باولوس يتغفف الغلو نايس حاول عين تغفف كله إتي برهان عين تتراي كيكونه وسطون برهلو برهان هيوت إيسوس كريستوس وسطو أبرهلو وانجل تغلصلو برهان خونلو إتي ذا ساددو زنبره إتي نمنتاي تساددن نزولو نمنتاي زولو زنبره ما أنت تزسادو زنبر حين معلو بيزاك خون تس كم زي بال أهاري السرح ويتاجنا كيد دعاء إذا سبعي أزوي نودس باول أزوي أبكدم حزب أحزابن نجستاتن حزب إسرائيلن سمايك تصوريو ذلوا سمايك تصور ذلوا ناتي حروي أقحائيو ما أنت سمايون بزح مكراك قبل كم ذلوا كريو إيه بولاي لنا سم يسوع كريستوس شكم ناي يسوع كريستوس صوري أقها أبكدم أحزابنا أبكدم نجستاتنا أبكدم إسرائيلاويان صحافة فريساويان أبكدم تهم مهرانو أبكدم تهم حزتو أبكدم تهم مهرتو المخرباتنا بيت مقدسنا عاتيو سماي بسماي زي يحفر بسماي زي الدرادر هروي مروس أقحاي جيرويه زي خادمة بزح مكرا خا ما أنت سميك عم مكرا قبل كم زلوا كريي تبعي لما يجمر يا قدس باولوس تسمو تغيروا تاب ساولنا توسيو باولوس كتبها له باولوس مرها أوران زبز نفل السكا يحيو دويان ممهر زبا أمان لا بقى كلهم كم تفلتوا دياقونات كهنات ساعاتكم باولوس مرها أوران سلازي ناي عوران عينتي ناي عوران عينتي ناي مرأي السعنو ذا يقول ناي آئمور بتاعوتن بخحدتن بترترن بأملخو بعدن بأملخ عالبونتن ناي زعورو عينت آئمور ناي استعورو برهان هيوز السقاقر برهان باولوس بس نفر بسكاي هاي ودويا بنات كازفر لبسون بخدان كاچافون دويان يفوسو وغير وي هاريات بوتاتنا بتي أملاح زهاوم تأجاك حالف خلوا النقدس باولوس بصلالتهم كي كره دويان يفوس نيرم بصلالتهم كي كره حومان يفوس نيرم لهم بصلالتنا ب قالنا قده هو مفواس قري لومي سواتنا ونتخونه بزح غيرنا ون ناو صغانا يغففلو زلمن زنينا زمن ስለዚህ መከራስ ተቀበለ ሐዋርያይ ስለዚህ ቅዱስ ጳውሎስ ታፍቶም ኩሎም አቦታትና ታፍቶም ቅድሚው አኢማድ ዝበሎም ባሉ አኢማድ ናይታ ቤተ ክርስቲያንና አኢማድ ካብ ዝኾኑ ሐዋርያት ኣብ እግር ጎይታ ኢየሱስ ክርስቶስ ልዕሊ 3 ዓመት ምስኡ ምስተጓዓዙ ምስተማህሩ ታውአቶም ንላዕሊ ንወንጌል ምስፍሕፋሕ ዓብይ ሚና ዝተጻወተ ቅዱስ ጳውሎስ ኣነ ሓደ ጊዜ ቅዱስ ጳውሎስ ታፍታዝ ተጸውዑ ለሐዝ ሰማዕኹም ወምዕራፍ ግብረ ሐዋርያት ጀሚርኩም መከራት ኣብ ዝቕበለላ ወንጌል መምሃር ኣብ ዝጅመረላ ክሳብ ኣብሮም ኣደባባይ ብሰይፍ ክሳድ ዝቁረጸላ ከም ጳውሎስ መከራን ወንጌል አገልግሎት መከራ ዝተቀበለ የለም ከም ቅዱስ ጳውሎስ ብዙሕ ጽዋቶ መከራ ዝሓለፈ የለን ስለዚህ ቅዱስ ጳውሎስ እንታብ ኩሎም ቦታትና ሐዋርያት ንላዕሊ ብዛዓዘዘ መልክዑ ለጽሓፎም ክሪዮም ከለናውን ካብ ሮሜ ጀሚርና ክሪ ከለና ሳብ ዕብራውያን ዘለው መልእክታት ሙሉ ክሪ የለናውን እዚ ተባዕ ሐዋርያ እዚ ምዃኑ ክንፈልጥ ይግባና እዩ
እቲ ህዝብ ከዓ ኣብ ልዕሊ ኣቶም ተሲኡ ተባኣሶም እቶም ሰብ ስልጣን ድማ ክዳውንቶም ገፊፎም ብበትሪ ክወቅዕዎም ኣዘዙ ብዙሕ ምዘበጥዎም ከዓ ናብ ቤት ማእሰርቲ ደርበይዎም እዚ ንና ታፍታ ሸዓ መከራ ክትቀበል ኢኻ ዝበሎ ሰዓት መከራ ክትቀበል ኣብ ግብረ ሐዋርያት ምዕራፍ 9:15 ኣንተ ዘነበኮ ኣብ ግብረ ሐዋርያት ምዕራፍ 9:15 ምእንታይ መከራ ክቅበል ኢሉ ጎይታ ከም ተዛረቦ ኣብ ምዕራፍ 16 ግብረ ሐዋርያት 22 ከዓ ድማ ها إلو مكره قبل نري لنا مكره قبل نري لنا زغل مكره سقاي زقبل زلو نسيخن محازته من تخبر رسول ما يكونن لتصوعوا عن ونجل عقل قلوتيو بخالي من قد خريو خلنا زم تعوتات زم الخوز نورو وقطعوتات الناس رحو كم بعد دي متروس تبالو نهابي ورق قبل اليوم بزح مكرا بصحهم لهم يوم بحثيرو قدس باولوس ابرسيو زي بصح مكرا يلن بعلو زرزرو نسو انبيبنا نمنت اي حزين تاي بلالله ديماس هادغني ديماس سي غديفنيو طنطينن خيديو ديماس هادغني وافقرو لزون تعالم ديماس نزع عالم زي فتيو تنتينني رحرحني نتسلنك خير اللهم تيموتيوس ودين علي بين أين يكون عناواي نأحجزني نعرض عني نأخلقك كاي والسينو مسايك قالس دك مزموري يخون كما خا زحرخو ديماس جن فقر عالم طعم عالم سحيبوا تملسون دحريت وديقيو سلازين ساغن تولون علي زلو مكراوس خويني اسكول لهم نايبرهان عالم قدس باولوس كلاي قرنطوس معراف 11 انكاب قصري 24 زلو حيل قال حابرنا ننبو قدس باولوس تاي تقبلو كند قدس باولوس مسواعي استقبل يلن مكرا استقبل يلن نغير جن قدس باولوس كل مكرا قبل كله جن حنت معالتي بزعبات زبصح زلو مكرا خغرم برم ما ينريون كجنق اينريون بزعبا خبر رسو بزعبا ناتو نورو اينريون اندياوم باولوس شخم حزب خيخون دنكان الناس رحه بناي بعلو إيد دنكان سرحو قاسان ناسرح سليان الناسرح سانت الناسرح دنكانات الناسرح بناي بعلو إيد زنبر هارياي شخم حزبين خوانني لبعلو الناسرح من منقوانتي تخلز تخلق فرا تخلو مبلع زقبو على كوانت خوانن تبلناون قدس باولوس جن سب كل شخم غيغون بعلو سريحو خبلع نفع خبلع زي فقد كان يسيسي كسرح زي دلن دحر دعا عليو عيبلع كل سريحو لفعو يبلع دخيمو يبلع تراي كيكون السوند دنكان الناس رحيو وانجل سبي هو ناي عمد كدان علت مقبن ترخيبنا يا أخلنا يزول انتيو ناو تيموتيوس كصحف كله تعوذ بالله نحنا نترفلو يلن ترفنا ريولو نقر يلن سباتينا مقبي يلين سباتينا مقبي علتن خدان كعمتن يلين نايو تزين نزيخ نقبرو كعدم ما الشيخ هزبو خيكون ناسي نت نحنا أنا سرحنا كسرح زي اللي عيبلع إسراح قدس باولوس دوموزي حاتتن قدس باولوس نخالعات محابن خالعات محجز إنام هرز نبره جكنا حواري زوج مكرا زي الكاي نقر لومي زي تصرفنا إلا زي ولنا إلا
በዓል አባ ሰላማ እዚህ ገወርና ኢና ነንጸርጽረለና አይ ግባን ክነንጸርጽረ ይግባና ዘይ ስምና ስም ሃውን አይልና አጎምጎም ንብለለና ዘይን ፈልጥ ሰባት ነገር ግን ክብረና እዩ በድልና አንተ ኮይና ንበሃሎ ዘለና ሰብ ዝብሎ ዘሎ ሐቅ እንተ ኮይኑ ንስሓ የድልየና እዩ ነገር ግን ዘይኮንና ሃለና ሰባት ዘይኮንኩም እናሃለኹም ሰባት ስማ ስም ተውጽልኩም አሽንቋይዶ በሐዋርያት በጎይታናውን ሐሊፉ እዩ ጎይታናውን እኮ ድውያን ስለዝፈወሰ ሰዓር ሰንበት ሰዓራ ይለመኮ መስ ኃጢአተኛታት እንደ ቤት ኃጢአተኛታት አልሲዩ ምግብ ስለስተመገበኮ አርከ መጸባሃን ተባሂል እኮ እዩ ባሕረ ማርያም መግደላዊት ንስሐ ደልያ እግሩ በፀጉር ርሳ እግሩ ክትምዝምዝ ከላ ወይ ክትውሉል ከላ ብሽቶ ክትሓፅቦ ከላ ብንብዓታ እጋሩ ክትደርስ ከላ በዓል ስምዖን እኮ ሓምዮሞ እዮም ስለዚህ ኩሉ ጎይታ ሓሊፉ ወይ ንስውን ኣብ ዓለም ክሳብ ዘለኩም እስላም ዘለኹም መከራ ኣለኹም ተባሂልና ኢና ስለዚህ እዚ ዓይነት ቅዱስ ጳውሎስ ሁሉ መከራ ክሓልፍ ከሎ ጳውሎስ ዘይጭንቆ ዝነበረ ሓንቲ ጭንቂ ነራቶ እስክነን በሓቢርና መበልካላይ መልእክት ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 11 ካብ ቁጽሪ 24 ዘሎ ሓይለ ቃል ሓቢርና ንንቦ ካብኣቶም ሕልፊ ዝጻዓርኩ ብዙሕ ጊዜ ዝተኣሰርኩ ልቦል ብዙሕ ጊዜ ዝተኣሰርኩ ብዙሕ ጊዜ ዝተገረፍኩ ብዙሕ ጊዜ ዝተኣሰርኩ ብዙሕ ጊዜ ዝተገረፍኩ ብዙሕ ጊዜ ዝተገረፍኩ ብዙሕ ጊዜ እውን ካብ ኣፍ ሞት ዝበጻሕኹ 5 ጊዜ ነርብዓ ጭጉራፍ ሓደ ጎድል በአይሁድ ተገረፍኩ 3 ሰዓት በበትሪ ተዘበጥኩ ሓደ ሰዓት በአእማን ተቀጥቀጥኩ እታ ዝነበርኩዋ መርከብ 3 ሰዓት ተሰበረት ሓደ ለይትን ሓደ መዓልትን ኣብ ባሕሪ ጸለል በልኩ ብዙሕ ጊዜ ኣብ ጉዕዞ ነበርኩ بوحجن بخرتتن كعا تجنقكو አይሁድን አሕዛብን መከራ አበርቱ ላይ ተደማም ይረሩ አይሁድን አሕዛብን መከራ አበርቱ ላይ አብ ከተማን አብ በረኻን አብ ባህርን ተጨነቁ አብ ከተማን አብ በረኻን አብ ባህርን ተጨነቁ በቶም ሐሰውቲ አህዋተይ ተጨነቁ ወአመን ደውን ቢጽ ሐሳውያን በቶም ናተይ አህዋተይ እስራኤላውያን ዝኾኑ በሐዙተይ ዝኾኑ በትውልደ ስጋ በሐረገ ስጋ ብናተይ ዝኾኑ በአቶም ተጨነቁ በስራህ በጻሪ ድቃስ ለይቲ በመሳአን በጥምየት በጽምኢ በጾም በቁርን በዕርቃንን ነበርኩ አብርስ ዝኹሉ ኸዓ እቲ ብዛዕባ ኩለን አብያተ ክርስቲያን ዘለን ሓልዮት በብ መዓልቱ የጭንቀኒ አሎ ተመልከቱ ክንድዚ ዝዓቅል መከራ ዝተቀበለ ቅዱስ ጳውሎስ አብሎልዩ ዘይበጽሐ መከራ የለን ዝኹሉ መከራ ተቀቢሎ መጨረሻ ግን ነገረና ግን ዝኹሉ በጽሕወና ሃለው ግን ዕለት ዘይጭንቀን ዝነበረ ናይ አብያተ ክርስቲያናት ጉዳይ አታ ህዝበይ ስማ አቱም ሊቃውንት ስሙ አንቱም ካህናት ስሙ ኩልና እስክንስ ማዓዮ ቅዱስ ጳውሎስ አብርሲኡ ዝበጽሕ ብዛዕባ ዝበጽሖ ዝነበረ ዝኹሉ ሰማዕኹምዎ መከራ አይቆጠሮን በጸጋይ ተቀቢለዎ ኩሉ ተቀቢለዎ በቶም ወአመን ደዊን ቢጽ ሐሳውያን በቶም ቢጽ ሐሳውያን አጭበርበርት ዝኾኑ አስመሰልት ዝኾኑ ግብዛት ብዝኾኑ በአቶም
አይሁዳውያንን አሕዛብን ተደምሮ መሳቀዩን ግን ዘጭንቀን ዘሎ ንአብያተ ክርስቲያናት ጉዳይ እዩ አብያተ ክርስቲያናት ጉዳይ ዝብለን ተሎ እንታይ ሰባት ናይ ሰርሕወን ንሕና ናይ ሰርሕናየን ቢድና ናይ ሰርሕናየን እንተ ደብ ዘመኑ ካቴድራላት ንበለን ገዳማት ንበለን ደብርታት ንበለን ናይ ገጠር ዘሎ ንሕና ሰርሕናየን ንእግዚአብሔር አምላኽና ንምልኸለን ቅድስና ንቕበለለን ስጉን ደሙን ንቕበለለን ሰትየለን ተወሊድና ሃብተ ወልድና ስም ክርስትና ብጥምቀት ንቕበለለን ደቀና ዝምርዓውለን ንአምላኽና ንስሓ ንቕበለለን በዓልትና ሰርሕናየን አብያተ ክርስቲያናት ማለት ኣይኮነን ተቀዳማይ ቅዱስ ጳውሎስ ዕለት ዘጭንቀን ዘሎ ንአብያተ ክርስቲያናት ጉዳይ ማለት ግን ክርስቶስ ናይ ዝሞተሉ ህዝብ እግዚአብሔር እዩ ናይቲ ህዝብ እዩ ናይቲ በአምልኮ ባዕድ ዝወደቀ ናይቲ ኣብ ኃጢአት ዝተዘፈቀ ናይቲ ገና ናብ ብርሃን ዘይወፀ بسلامات حاتيات نايزر مسمس نبر حزب النارة ناي قداي زي كأنك نزلهم برناتي موقعتنا ناتي مغرفتنس إيمنت إيو أبدي تقول صار يكون نزل النازل الله سلذي تام كندوس باولوس كنده يجي تعاشر النهلا بلكم الله بحي بلكم حيون دقي ما بلكم الله تحقسوا دقي ما بلكم الله تحقسوا يبلنا إن كون مكرون زنبره نا أبيات خريستيانات قداس الذي عبد مكراج تابلتات هذا معلتي هانيس أيه عميرو أيه مخايد كوني معايتك كوني يلزسوا ديماس أنت إنه ديماس قط ماليس نتصلين قط ماليس ديماس هذا جني وفتوى لازم تعلم تيموثيوس وداي كالتف كامس علي توليل كامس علي ديماس تسوي إليرو ديماس منيو ديماس ناقل قلوت نوانقل عقل قلوت تسوي ديماس كم بعل تيتو كم بعل فليمونا خمتم كالوت كم بعل تيموثيوس نوانقل عقل قلوت تسوي إليرو خمر إليرو نقر قلنا بقعزو ناخدنا هاللوت عم عالم فقر عالم تصحابو عبت سلونجة مساعته نايتو سلونجة فت لمده نايتو سلونجة حبتي مارخو نتاونجل دربي وانا عالم عتو تزفقه لومي ديماس ويلو لومون بزحات ديماسات نوانجل تسويهم لومون بزحات ديماسات نوانجل مستسوعنا عند دحريز ودقنا تلوخنا رسينا عالم زعتنا فقر حزبته يكونس ليتن كثرن نبعلتنا تقمي نرمسمس صقاق እግዚአብሔር ገዲፍና ተልኾና ዘንጊዕና አብያተ ክርስቲያናትና ምእመናን ሰአን ጓሳይን ሰአን ሐላውን ሰአን መምህርን አደዳ ተኋሉ መናፍቃን አደዳ ተኋሉ ክህደትን ጠንቆልትን አደዳ መከራ ኾይኖም ዝሕልዎም ስዒኖም ፈቆዱ ፋሽንግራ ሒሎም እናሃለው بتأميتن بأركانن الناموتو نحنا جن كم ديماس كوينا نا عالم هافتي ماري خنا للي عالم عويان كن كون نسعر زلنا بزوحات ديماسات نينا عينا بالعالم سلذي لمون نجزيابشر لمون كنس باولس عب سماوي عب جنة كوينون تزري أنان تاين بلا قدس باولوس لمين نوانا انت عينة ملختي انت عينة ساوعتنا نصري يغرب مثلكم رقصني عي لمون معنا عم مدر نزلنا دماسقو ويدما نتلو نايت سلونجي حفتي ماريخو طنطينو رحرحو دماس كم زخده لمون تيموثيوس ودي زلنا زلو ساعتيو لمون بيت كريستيان لمون أستمر قدس باولوس تيموثيوس ودين عام ساي تلبس علي لمون بيت كريستيان تيموثيوس حقني حواريا تيموثيوس حقني تيولوجيان تيموثيوس حقني كاهن تيموثيوس حقني ليك تيموثيوس حقني زخون كاغلغالي تيموثيوس حقني ليك باباس تيموثيوس بينين عيت بالله لمون خميت دمص محلف زلو
ديماس حادقني وفعواف قرول زنتو عالم وإذيني خورة سلونجي لامون زدم تزيو نعنا خنمهاري عاشي سبات مصحف قدوس يتصحفه نعنا مخاني يرسعوه مصحف قدوس يتصحفه نعنا مخاني بمزنقع لبام سبت وانقل كسبخ كالله لبام سبت قال እግዚአብሔር كنقر كالله بتقال እግዚአብሔር يقسس يمكر مهار نسايا عتو هذا عشا سبقن زي عزبلا كون عيزبل زي عيل السبخ كون عيكبل يبل حاتياتو يخمز قبرك درق لبن دحر ليكوا حنكاس لبن تليكوا أبكندن الساعة عتو طفاتك خنقرك خلو حقي يلك خندنا من الساعة ملس نعي كويس زارب عز الله بسلامة يبلكا تيقر مكان لو مكو تشكرنا كوين أودا مرات كنا مركال لنا سلالي بنا تمحرنا العوض وشتذل لو ليابو يجنون سلالي قال كنا زارب كلنا لكنا عاتو يمصرون قس الله خوينا مستسو سلا عافنين فينا حاس كنا مركال لنا عافنين فينا عزو لنكونا عيو لكا زقرم كوي نقر كنا مصحف قدوسنا عافنين فينا حاسن ناي إلن دك إلن تاريخ مصحف كصحف كله أبولي كيداني خونا محدش كيدان زلنا تاوخنا مهارينا كو تصحيفو تاريخ بالقدس باولس وكل تصفر لا تقصاص زيانه تصفر كل تصحف نحنا اخن قصه صلون كن مهارون كو تصحيف كو يزلنا لمو ون ديماس قديفن خمل كله لوم خندي ديماسات علم لنا ولك وانقل دا انت هادي السباح سبكت كون سي سكوي السباح نايت مال يهودا ب30 قرشي نقويتا الشطه نعوت راي كنا نايلوم يهوداس لومس نقويتا عباقي عقويتا زي محلاو سلا عباقي عقويتا زي محساب كو يهودا النت كويو فقر قنزة من دحر اللي كوا تاريخ يهودا عسر يهودا عسر حواريات تختلنا نحن نتخلنا حواريات سنسلة حناننا عسر يهودا زختل يهوداوي عسر ديماس زختل ديماساوي عسر تيموثيوس زختل تيموثيوساوي كنا نقول لنا قد نعي يتبلني هو ديماس ندهر كوين كان الساعة تملس أبا سلامة ديماساوي لبن دلي وخملس تزعزي اللقن هايتن كأننا يبهالن ديماس حدقني وهورة تسلونكي وأفكار لازم تعلم يزبل قدس باولوس لا إجزابير رزق إجزابير لببلو أبنا إجزابير قال أبقال إجزابير نفرح ذبها النجار يلا إجزابير عملخنا نملخو نفرحو نملخو ندك سبات كعنتا إنا هنقورم تلكم كعا ندك سبات كعدما نخبرم كالساعاتو خلو خادما سغلنا عين ريوم ساعاتو خلو دما سغلنا عين ريوم نقص صومنا نمرومنا عبيتنا عندي وزبحنا نجري يلا نمقال እግዚአብሔር እንግዲህ ባርከም ዘልኩም ጳውሎስ ደሃር ዝመጸብ ደማስቆ ተጸውዒ አብነ ሐዋርያት ምስጎይታ እኮ ይነበረን አብ ደማስቆ መይዳስ ተጸውዒ ዕለቱ ተገሊጽሉ ወንጌልና ዓለም ሰበኸዩ ነገር ግን مسوع القدس بيتروس مستمع ሐዋርያት ግን عبيت يوم يلقى سخلي رأيهم كرينا أذين ودون تيموثيوس تزاربوا كلاي تيموثيوس معرف كلتا قدر شو منطق سابت ساعة تزل حيل قال سكحابيرنا نرايو كم دي ولا الله قال እግዚአብሔር أيسرن أيو تعال لنا الله تيموثيوس ودو صحافو قاليو اتانه بونجل يبلنا الله اتانه بونجل سبكو اتي كاب زرئ داويد تولده كاب موت تسم ኢየሱስ ክርስቶስ ዘክሮ ንጢሞቴዎስ ወድ ዛረው ዘለይ እንታይ ይብለሎ እታአነ በወንጌል ዝሰብኮ እታአነ በወንጌል ዝሰብኮ እቲ ካብ ዘርእ ዳዊት ተወለደ
ካሞዝ ተንሰእ ኢየሱስ ክርስቶስ ዘክሮ ከይትርስኦ ነታነ በወንጌል ሰብኮ ዘለኹ ወንጌል ሰብኽ ሰብኮ ስለ ክርስቶስ እዩ ካብ ዘር ዳዊት ዝተወለደ በምድራዊ ልደቱ ወልደ ዳዊት በቀዳሚ ውልደቱ ወልደ አብ እቲ ንሞስዒሩ ዝተንሰአ ተአነሰብኮ ንኢየሱስ ክርስቶስ ዘክሮ ንኢየሱስ ክርስቶስ በምክንያት እዚ ወንጌል እዚ ከዓ ከም ገባሪ ክፉእ ተአሲረ መከራ እቅበል ኣለኹ بمخنيات من بمخنيات ازوانجل زيكا بمخنيات ازوانجل زيكا كم جبار خفوت عسيرة مكرا اقبل الله كم جبار خفو بمخنيات ازوانجل زيو كم جبار خفو تعسيرة انت هون الباس عسيرة كم جبار مكرا اقبل الله قال እግዚአብሔር ግና አይእሰርኒ ሰይ አነዳ እሰረለሁም በር አነዳ ግረፈለሁም በር አነዳ እጽረፈለሁም በር አነዳ ዋረደለሁም በር አነዳ መከራ ቀበለለሁም በር አነዳ ዋላድላም ይጎርን በር ቃል እግዚአብሔር ግና ይእሰርን ሐቅ ግና ይትእሰርን ሐቅ ግና ይትድፈንን ምን ተሐቂ ተባስ በእንተ ጽድቅ من تحق تقالس حقنا صاحتو زكايا حقنا صانت تو زكايا بيك حقي نصانس بحال ነገር የለም تقالس ስለዚህ ቃል እግዚአብሔር ግን ይሰርን አነ እሰረለሁ አነ ግርፈለሁ ቃል እግዚአብሔር ግን ይሰርን ስለዚህ ኢየሱስ ክርስቶስ ዘክሮ ካሊ አብነተ ይነብረካን ይዝብል ቅዱስ ጳውሎስ ዴማስ ሃደገኒ ኦ ጢሞቴዎስ ቀልጢፍ ካምጻለይ ለምውን መጸዋዕታ ቤተ ክርስቲያን ዝዮ ዴማሳውያን ይገርፉዋለው ቤተ ክርስቲያን ዴማሳውያን ይገርፉዋለው ወንጌል ምን አማኒት ቤተ ክርስቲያን ስለዚህ ጢሞቴዎሳውያን ንዑ ናብ ሓደ ንእሰል ጢሞቴዎሳውያን ናብ ሓደ እሰሉ ዴማሳውያን ግን ዓለም አፍቂሮሞ አጸገም የምንየው ስለዚህ ንዓለይ ናብ ወንጌል እሰል ናብ ሐቅ ወንጌል እሰል ናብ ጽድቅ ወንጌል እሰል ናብ ጣዕም ዓለም ፍቅር ዓለም ማይኮነ ናብ ፍቅር ዓለም ተይኮነ ናብ ፍቅር ወንጌል ተእሰል ناس الحق مسكر مخنياتو وانجيل قال እግዚአብሔር ይሰርን እግዚአብሔር ቤተሰብ انا መወዳታ መጠናቀን ገብሮ ቅዱስ ጳውሎስ ምስ ጴጥሮስ ገብሮ ክርክሪ አብነትና ቅዱስ ጳውሎስ ከም ታንቱ ዘልኩም ቅዱስ ጴጥሮስ ሊቀ ሐዋርያት ቅዱስ ጴጥሮስ ለባም ቅዱስ ጴጥሮስ ናይት ዶርሆ ናይት ኳኩናይ ድምጽ ሰሚዑ ናብልቡስ ተመለሰ ተነሳይ ቅዱስ ጴጥሮስን ጎይታ ተሞት ኋላ ሁሉም ተገደፉ አነ ግን አይገድፈካነ ከደካን ይልወነሩ ጎይታ ድማ ደርሆ ቀድመ ምንቃው 60 ጊዜ ትክህደኒ ቀድመ ደርሆ ምንቃው 3 ሰዓት ትክህደኒ ካፍተልመኒ ኃይል ወነይሩ ጎይታ ተአሲሩ ከይር ከሎም እስራኤል ግን ጳውሎስ ጴጥሮስ 3 ጊዜ ዲናይ ገሩ አይፈልጠኒ ይልዩ ታሞዳታ ክብል ከሎ ግን ትኳኩናይ ክርቁ ከሎ ወዲያውኑ ጴጥሮስ ናብ ልቡ ድምጽ ኳኩናይ ሰሚዑ ናብ ልቡ ተመለሰን ሰዓት ሆይ ሎሜ ድምጽ ኳኩናይ እዚሁ ተመልከት ድምጽ ኳኩናይ እዚሁ
ናይ ደቅና ድምጽ ካኩና እዩ ናይ ህዝብና ድምጽ ካኩና እዩ ንንስሓ ከም ጴጥሮስ ክንምለስ ዳይ ግበና እምበር ክንከዳ ይግበና ጴጥሮስ ሊቀ ሐዋርያት እዩ ከም ዝገር ተመለሰ ትፈትወን እንተኮንካ ባጌ ይሓሉ ትፈትወን እንድሕር ኮንካ አማ ሐሲየ ይሓሉ ትፈትወን እንድሕር ኮንካ ገላገለ ይሓሉ ዝበሎ እዩ አባጌ ተሓሉ ዘሎ ማቴዎስ አብ ዮሐንስ ወንጌል ምዕራፍ 11:15 ዓብይ ሓላፍነት ተቀበለ ጴጥሮስ እዩ ጴጥሮስ ግን ካብ ዕለታት ሓደ መዓልቲ ተጋገየ ሰብዩ ገግነቱውን ንኻልዓት ሰባት መሰናኽል ከይኸውን ምናልባትውን ብዝበላ አተሓሳሰባ ጴጥሮስ ዘይግቡ ኣብ ዝገበረሉ ጊዜ ቅዱስ ጳውሎስ ብድግ በለ አንቱም ካህናት አንቱም ሰባኪያን ወንጌል አንቱም ምእመናን አባ ሰላማ ክሳሓት ክትሪዎ ከለኹም ክጋገ ክትሪዎ ከለኹም ተጋጊኻ ክትሪዎ ኣለኩም ሊቀ ጳጳስ ስለዝኾነ አባ ሰላማ እዚኦም ዳ ጳጳስ እዮም ክትሓልፈ አይግባእ ጳውሎስ ከም ዝበልኩኹም ሊቀ ሐዋርያት ጴጥሮስ እዩ ዓብይ አቦ ኩሎም እዩ ነገር ግን ጳውሎስ ንናይ ጴጥሮስ ድኽመት ርዩ ክሓልፋ ይደለየ ኖ ግደፍ ተጋጊኻ እዩ ዝበሎ ክነንቦይና ኣብ ገላትያ ናይ ቅዱስ ጳውሎስ መልእኽቲ ናብ ሰብ ገላትያ ምዕራፍ 2:11-13 ቁጥር ዘሎ ረእይዎ ተባዕ እግዚአብሔር ይመስገን ተባዕ ሎምናቶም መጽሐፍትናቶም እንዳንበብና ንጽናዕና ኣለና بتسفان حلو الله خمسي ولا نالو بيتروس ناب أنصوكيا مسمسة جنا تجاجيو سلزنا برا بيتروس ناب أنصوكيا مسمسة جنا تجاجيو سلزنا برا بيتروس تجاجيو سلزنا برا كوكس يجبونه برا كوكس يجبونه برا تاب بيتروس نلعلمني خالو ما يتوكس هنتبل أبا سلامة تاب بيتروس مني خان السخاء አይቱቀሰን ክትብል ጳውሎስ ነትሊቀ ሐዋርያት ጴጥሮስ ተጋጊዩ ምስራዮ ኩቀስ ግቡ ኮይኑ ምስራዮ ኩቀስ ግቡ ኮይኑ ነበረ ኩቀስ ይግብኦ ነበረ ማን ጴጥሮስ ዳይ በዘውቀ አነውን ይብለና ጳውሎስ አነውን ገጽ ንገጽ ተቃወምክዎ قال لي الرزيو أنا ون جز نجز تقاوم كون بيتروس أولس يوم زلوا كحلفوا إذا لخون شلل كولا إذا لخون جز نجز كقاومه جز نجز كقاوم تقاوم كوا من تعيد قام زلوا سبات كابي أيقوب تليهم كابي أيقوب عويان تليخم قدم ممصوم مستم كاب وجن أحزاب زخونو أحوات يبلغ نبره يعقوب عويان نا إسرائيل عويان فلتهم بإسرائيل عويان نا يمجب سرعة الله بايهود عويان بذلوا عويان كم تصحفه سرعة مجب الله زبلا عن زي بلا عن الله بهيل وقع الله وميم ساتهم أحزاب جن زرخوا ونزق بس وسيم ነገር ግን ቶም ዝብላዓን ዘይብላዓን ነንባዕላቶም ስርዓት ዘለዎም ኣብ ወንጌልኩም መጽኸለውን እትበልዓ ሓሰማውን ናብ ወንጌል በወንጌል ድሒነ ይብጎይታ ድሒነ እትበልዓ ሓሰማ ዘይበልዑን በወንጌል ድሒነ ዘይተገረዘውን እትተገረዘውን ኩሎም በሐዲስ ኪዳን ምግራዝ ዘይምግራዝ ሓሰማ ምብላዕ ዘይምብላዕ ኣብ ናይ ድሕነት ክራይተሪያ ስለዘይኮነ ነገር ግን ተሓደ በኃይሉ ተሓደ ከተፋፈን ስለዚህ ይግባ ያዕቆባውያን አብዘውል ጊዜ ጳውሎስ ምስቶም ጴጥሮስ ምስቶም አሕዛብ ይበልዕ ነበረ ይብለና ንሳቶም ምስመጹ ግና ያዕቆባውያን ምስመጹ ግና ነቶም ዘአምኑ አሕዛብ ክግረዙ አለወም ዝብሉ እሕዋት ንዓቶም ፈሪሑ ካብአቶም ተፈለየ ምክንያቱ ቢጽ ሐሳውያን
ጥምቀት ብዘይ ግዝረት ኣይትጠቅምን ግዝረት ከም ሓደ ገይሮም ይቆጽርዎ ስለ ዝነበሩ እዚኦም ክመጹ ከለዉ ግን ጳውሎስ ነዚኦም ምስራየ ጴጥሮስ ማለት እየ ናፍቲ ኣቶም ነቲኦም ቅድሚት እዩ ምስኣቶም ምስቶም ኣሕዛብ ነይሩ ምስቶም ክርስቲያን ኣሕዛብ ታብ ኣሕዛብ ዝመጹ ወገን ክርስቲያን ነይሩ ያዕቆባውያን ክመጹ ከለዉ ከዓ ናፍቶም ያዕቆባውያን ይኸይድ ነይሩ ይኽመረ ኣብ ክልተ ኮይኑ ነበረ ኣሕዋት ፈሪሑ ካብ ኣቶም ተፈለየ እቶም ዝተረፉ ካብ ወገን ኣይሁድ ዝኾኑ ኣሕዋት እውን ከም ጴጥሮስ ግብዛት ኮኑ በርናባስ እኳ እንተይ ተረፈ በቲ ግብዝነቶም ተሰሓበ ኣብዚ ሰዓት እዚኡ ኣነ ጳውሎስ ንጴጥሮስ ገጽ ንገጽ ተቃወምክዎ ምክንያቱ ጴጥሮስ ኣብ ጌጋ ኣትዩ ስለ ዝነበረ ጌጋዊ ንወንጌል ብወንጌል ዘይድገፍ ሒዙ ስለ ዝመፀ ኣይሁዳዊ ስለ ዘሎ ምስ ኣይሁዳዊ ክጽጋዕ ኣይሁዳውያን ብዘይብሉ ያዕቆባውያን ብዘይብሉ ድማ ምስ ኣሕዛብ ክትከድ ኣብ ክልተ ክሰፍረ ይግባካ ብሙሉእ ንወት ወንጌል ገላትያ ምዕራፍ 2 ብዝግባእ ንወት 13 ዘቆም ኩሉ ይወድዎ ንክተጨርሽዎ ስለዚ ቅዱስ ጴጥሮስ ቅዱስ ጳውሎስ ከምዚ ዓይነት ዝበለ ጀግና እዩ ምክንያቱ ኣብ ቃል እግዚአብሔር ዓብዪ ንእሽተይ ኣብ ሓቂ እንተተረኺብካ ትኽበር ኣብታ ጽድቂ ወንጌል ተሊኻ ትኽበር ኣብ ስሕተት ጎደና እንተሊኻ ተዓረም ትበሃል ተባዕ ሎሚ ቅዱስ ጳውሎስ እዚ ዝገበረ እዩ ስለዚ መፀዋዕታ ናይ ቅዱስ ጳውሎስ እንታይ እዩ ንጢሞቴዎስ ወዲ ክልኡ ከሎ ኣስተፋጥን መፂኣ ሃብዬ ፍጡነ ዴማስ ሃደገኒ ወኣፍቀሮ ለዝንቱ ዓለም ኣይ ወይእዜኒ ሆረ ተሰሎንቄ ጢሞቴዎስ ወደይ ተለምጻለይ ዴማስ ገዲፉና ኣሎ ሎሚ ተጸውዕና በመንኩስና ተጸውዕና ብክህነት ተጸውዕና በአገልግሎት ተጸውዕና በምእመናንነት ተጸውዕና ሎሚ ከም ዴማስ ታብ ቤተ ክርስቲያን ወፂና ዝጠፈእና ታብ እምነት ወፂና ዝጠፈእና ኣብ ዓለም ጭልጥ ኢልና ዝኣተና ብዙሓት ኢና ካህናት ጥራይ ኣይኮናን ጳጳሳት ጥራይ ኣይኮናን ምእመናን ኩሉ ሰብ ኣብዚ ዘይምልከቶ የለን ስለዚ ኩሉ መብዝሕቱ ህዝብና ኩልኻ ታብ ወንጌል እንድሕር ወፂኻ ታብ ቤተ ክርስቲያን እንድሕር ርሒቕካ ታብ ሓቂ እንድሕር ርኢቕካ ንስኻ ንባዕልኻ ናይዛ ዘመን እዚኣ ዴማስ ትኸውን ኣለኻ ንኸውን ኣለና ማለት እዩ ስለዚ እንታይ ይብለና ኣሎ ሎሚ እውን ዝቃል እዚ ህያው እዩ ሎሚ እውን ክንምለስ ይግባአና እዩ ዴማሳዊ ልቢ ዴማሳዊ ኣስተሓሳሰብ ፍቅሪ ዓለም ጣዕሚ ዓለም ዝሓዘና ሰባት ተኮይና መወዳእታና ካብ እግዚአብሔር ምርሓቅ እዩ ስለዚ ድማ አንተ መልእክትና እንታይ እዩ ክንጥቅልሎ ከለና ቅዱስ ጳውሎስ ንሓግዘኒ ንዓናባይ ይብሎ ኣሎ ሎሚ እውን ቤተ ክርስቲያንና ሎሚ እውን ቅዱስ ጳውሎስ ኣካሉ ዳኣብ ምድሪ ኣሎ እምበር ኣብ ገነት ኮይኑ ሪኤና ኣሎ እዩ እንታይ ኮን ይብል ይኾን እንታይ ኮን ይብሉ ኮነ ቦታትና ሐዋርያት ንዓና ናቶም ፈለግ ዝተኸተልና ብምንታይ ዓይኒ ይርኢና ይኾኑ ንምእመናንና ንኻህናትና ንዲያቆናትና ከመይ ይርኢና ይኾን ስለዚ ኩልና ተቢዕና ናይ እግዚአብሔር ቃል ንከተል ኩልና እዩ ዝምልከት ትምህርቲ እዚዩ ንገለ ወገለ ይኮነን ሎሚ ካብ ፍቅሪ እግዚአብሔር ዝወፀኻ ታብ ክርስቲያናዊ ህይወት ዝረሓቅካ ኣብ ዝኾነ ፀፍዒ ቦታ ሃሉ ሎሚ ዴማሳዊ ኢኻ ታብ ፍቅሪ እግዚአብሔር ፍቅሪ ገንዘብ እንድሕር ፈቲኻ ታብ ፍቅሪ እግዚአብሔር ፍቅሪ ገንዘብን ፍቅሪ ዓለም እንድሕር ፈቲኻ ንእግዚአብሔርን ንገንዘብን ሓቢርካ ከተገልግሎም ኣይትኽእልን ኢኻ ከምቲ መቀዳማይ ዘለና ቅዱስ ጳውሎስ ተምሃርናዮ ጎይታ እውን ዝበለና ኣሓዱ ገብር ክልተ ቀንዮ ለክልኤ ኣጋእዝት ዴማሳዊ ልቢ ሒዝካ ንወንጌል ክተገልግለ ኣይኮንካን ኣይትኽእልን ወንጌላዊ ኮይንካ ናይ ወንጌል ኣገልጋሎት ትወድሕ ኮይንካ ከም ሐዋርያት ከም ቅዱስ ጳውሎስ ከም ጢሞቴዎስ ኩሉ ገዲፍካ መከራ መስቀል ተሸኪምካ ኣርአያን ምሳሌን ኮይንካ ንህዝቢ ክተገልግል ይግባአካ እዩ ይግባአና እዩ ኩልና ኣነቃቂሑ ዘጀመረና ኣጀሚሩ ክሳብ ዛ ሰዓት እዚኣ ዝፈፀመና ኣምላኽና እግዚአብሔር ክብርን ምስጋናን ንዑ ይኹን እግዚአብሔር ይባርክኩም እግዚአብሔር ይቀድስኩም ኣብዚ ይጽናሐና ድምፅ ህዝቢ ድምፅ ትግራይ ድምፅ እምነት ፍኖተ ብርሃን ድምፅ ህዝቢ ድምፅ ትግራይ